በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታርርት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋ ብዝሃቦም ማዕርግ ከከም ማዕርጎም ክብርን ምስጋናን ውዳሴን ይብጽሓዮም ኣሜን። 24 ሰነ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም እዩ ዝነብር ኣሜን። 24 ሰነ ወርሓዊ በዓል ኣቡነ ተክለ ሃይማኖት ሓድሽ ሃዋርያ እዩ። ከምኡውን ወርሓዊ በዓል ክርስቶስ ሳምራ እዩ። በረኸቶም ረድኤቶም ምስ ኩላትና ይውዓል ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ድማ ናብ ዓመታዊ በዓል ኣባ ሙሴ ጸሊም ብሰላም ኣብጽሓኩም ኣብጽሐና። ሰነ 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ሙሴ ጸሊም እዩ። ሙሴ ጸሊም ግብፃውያን ስሞም ጸዊዖም ካብ ዘይጸግብዎም ኣቦታት ሓደ ኢትዮጵያዊ ኣባ ሙሴ ጸሊም እዩ። ብኣና ብኢትዮጵያውያንን ኤርትራውያንን ግን ኣሽምካይዶ ኣብ ወርሓዊ በዓሉ ኣብ 24 ኣብ ናይ ዓመታዊ በዓሉ ከማን ክኽበሩ ብዙሕ ኣይረኣዩን እዮም። እዚ ቅዱስ ኣቦ ብትውልዱ ኢትዮጵያዊ ክኸውን እንከሎ ዝዓበየሉ ድማ ኣብዚ ውሽጢ ሃገርና ከም ዝኾነ ይእመን። ገና ኣብ ግብዝናኡ ሃገር ዘሸብር ሽፍታ ነበረ። ሙሴ ጸሊም ናብ ግብፂ ዝኸደሉ ምኽንያት ብግልፂ እኳ እንተዘይተፈልጠ መምለክያነ ጣዖት ግን ፀሓይ ዘምልኹ ሰባት ዝነብሩ ስለ ዝነበሩ ምናልባት ንሶም ወሲዶሞ ክኾኑ ይኽእሉ እዮም። ቅዱስ ሙሴ ኣብ ምድረ ግብፂ እውን ሓያል ብምዃኑ ዝደፍሮ ኣይነበረን። ፀሓይ የምልኽ፣ ከም ዝደለዮ ይሕዲጉ ይበልዕ፣ ዝደለዮ ሰብ ይሃርም። ነገር ግን ብሕልናኡ ስለ ሓቀኛ ኣምላኽ ይመራመር ስለ ዝነበረ ሓደ መዓልቲ ንፀሓይ ኣምላኽ እንተኾንኪ ተዛረብኒ በላ። ንሳ ፍጥርቲ ስለ ዝኾነት ከዓ ሱቕ በለት። ቅዱስ ሙሴ ኣሸጋሪ ሰብ እኳ እንተኾነ ንፈጣሪ ምድላይ ግን ቀጸለ። ሓደ መዓልቲ ድማ ተሰኻዓሉ። ሰናይ ክርስቲያን ረኺቡ ናብ ገዳም ኣስቄጥስ እንትኸይድ ኣብኡ ዘለዉ መነኮሳት ናብ ሓቂ ከም ዝመርሕዎ ነገርዎ። ንሱ ድማ ሰይፉ ተዓጢቑ ከሎ ናብ ገዳም ኣተወ። መነኮሳት ፈሪሖም ክሃድሙ ከለዉ ዓብዪ ኣባ ኤስድሮስ ግን ተቐቢሎም ኮፍ ኣበልዎ። ዝወደይ እንታይ ደሊኻ በልዎ። ሓቀኛ ኣምላኽ ገጽ ብገጽ ምርኣይ ይደሊ ኣለኹ በሎም። ናይ ሙሴ ጸሊም መልሲ ነበረ። ኣባ ኤስድሮስ ድማ ዝእዝዘካ ኩሉ እንተጌርካ ክትሪኦ ኢኻ በልዎ። ከምኡ ኢሎም ድማ ናብ ናይ መነኮሳት ሓለቓ ቅዱስ መቃርስ ወሰድዎ። ኣባ መቃርስ ድማ ክርስትና ምሂሮም ኣጠሚቖም ናብ ኣባ ኤስድሮስ መለስሉ። ድሕሪ እዛ ሰዓት እዩ እምበር ዝነበረ ናይ ኣባ ሙሴ ጸሊም ህይወት ፍጹም ዝተለወጠ። ብናይ ጻድቅ ኢድ ምንኩስና ተቐቢሉ ክጋደል ጀመረ። ብጸበባ ኣፈት ምእንቲ ክኣቱ ስለ ዝፈተወ ነቲ ብሸፍትነት ዝመልአ ኣካሉ ብገድሊ ኣርገፎ። ብዘይካ ቁመቱ ካብ ኣካሉ ኣይተረፎን። ጎኑ ብሓጺን ተዓጢቑ ንመነኮሳት ኣገልገለ። ኣጋንንቲ ኣብ ዝቐደመ ህይወቱ ብሕልሚ ሓደ መዓልቲ ከኣብ ኣካል እንዳመፁ ይፍትንዎ ነበሩ። ከምዘይ ክእልዎ ምስ ተረድኡ ግን ተኣኪቦም መጺኦም ብእሳት ሓለንጊ ገሪፎም ኣቑሲሎሞ ኸዱ። ንሱ ግን ተዓገሰ። ኣብ በረኻ ንዝነበሩ ኣበው ወይ ከዓ ኣቦታት መነኮሳት ኩሎም ብርሃን ብዝኾነ ህይወቱ መጎስ ኮኖም፣ ንሓጢኣተኛታት ድማ መጸናንዒ ኮነ። ኣብ ልዕሊ ጎቦ ዘላ ዓንዲ ክትስወር ኣይከኣላን እዩሞ ስሙ ኣብ መላእ ዓለም ተሰምዐ። ኩሎም ድማ ሙሴ ጸሊም ክብሉ ጀመሩ። ኣብ ፈቐዶ በረኻ ዘለዉ ኣቦታት ጥራይ ዘይኮኑ
ዓለማውያንን መኳንንትን ከይተረፉ ክርእይዎ ይምነ ይነበሩ። ንሱ ግን ንነብሱ ኣታጸሊም ባርያ ስለ ኃጢአትካ ብኸ እንዳበለ ይግስጽን ካብ ውዳሴ ኾንቱ ይርሕቕን ነበረ። ድሕሪኡ ድማ ኣብ ልዕሊ መነኮሳት ጓሳ ኣበምኔት ኮይኑ ተሾመ። ከም ዝግባእ እውን ኣገልገለ። ናይ በርካታ ህይወት ጨው ብዝኾነ ህይወቱን ምኽሩን ኣመቂሩ ድርሳናት እውን ደረሰ። እንዳኣረገ ከደ ካብ ናይ ቁመቱ ነዊሕን ናይ ጭሕሙ ጻዕዳውን ኣወራርዳ ክርእይዎ ከለዉ የድንቕዎ ነበሩ። ኣብ መጨረሽታ ኣብ 375 ዓመተ ምህረት በርበረሮች ወይ ኣህዛብ ንገዳም ኣስቄጥስ ከጥፍኡ ከለዉ ካልኦት መነኮሳት ሃደሙ። ንሱ ግን ኣይሃድምን ኢሉ ምስ 7 ደቀ መዛሙርቱ በዛ መዓልቲ ተሰይፉ ብሰማዕትነት ሓለፈ። በረኸት ኣቦና ሙሴ ጸሊም ይሕደረና። ንቅዱስ ሙሴ ጸሊም ንርስቱ ዘብቅዐ ጎይታ ንዓና ድማ ዕድመ ንንስሓ ዘመን ንፍስሓ ኣይኽልአና ጎይታ ካብ በረኸቱ ድማ ኣምላኽ ይዓድለና ኣሜን። ሰነ 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ ሙሴ ጸሊም ኢትዮጵያዊ፣ 7ቱ ቅዱሳን መነኮሳት ደቀ መዛሙርቱ፣ አባ ኤስድሮስ ታላቁ ወርሓዊ ማለት እዩ። ወርሓዊ በዓላት ድማ ቅዱስ አቡነ ተክለ ሃይማኖት፣ ቅድስቲ እምነ ክርስቶስ ሰምራ፣ ቅዱስ ቶማስ ዘመርዓስ፣ ቅዱስ አጋቢጦስ፣ ቅዱስ አብላሪዮስ፣ አቡነ ዘዮሐንስ ዘክብራን 24 ካህናተ ሰማይ አሜን። በረኸቶም ይሕደረና። ካብኻትኩም ከሚእቲ ኣባጊዕ ዘለዋኦ እሞ ካብኣታተን ሓንቲ እንተጠፋኣቶስ ነተን 99 ኣብ በረኻ ዘይሓድግ ክሳዕ ዝረኽባውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣዩ ምስ ረኸበ ኸዓ እናተሓጐሰ ኣብ መንኩቡ ይሕንግራ። ናብ ቤቱ ምስ ተመልሰ ድማ ንዕሩኹን ንጎረባብቱን ብሓደ ፀዊዑ ነታ ዝጠፍአትኒ በጊዕ ረኺበያ እየ እሞ ንዑ ምሳይ ተሓጐሱ ይብሎም። ከምኡ ኸዓ ንስሓ ካብ ዘየድልዩ 99 ጻድቃንሲ ብሓደ ዝንስሓት ኣብ ሰማያት ሓጐስ ክኸውን እዩ እብለኩም ኣለኹ በለ ኣብ ሉቃስ ምዕራፍ 15 ፍቕዲ 3 ክሳብ 7 ንረኽቦ። ኣሜን። በረኻትን ረድኤትን ናይ ኩሎም ቅዱሳና ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጓን መላእክቲ ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን